urinary tract infection infection نايتي بتشنتي الوصالو ناي أنستي ወይ ናይ ሰብኡት ክህሉ ከሎ ስለምንታይ እዩ ስለምንታይኮም ይኸውን ኣብ ጥንስኻ ስለምንታይ የገድሰና ቀልጢፍና ክንሕክሞ እንደሊ ሎማዓንቲ ብዛዕባ ክዛረበ ከመይ ቅድሚኹም ኣሕዋተይ ትምህርትና ንቐፅል ቅድሚ ብዛዕባ ኢንፌክሽን ምዝራብና ብዛዕባ ሽንቲ ኣብ ነብስና ከመይ ገይሩ ይፍጠር መጀመርታ እንዛረብ ምክንያቱ እሱ ተረዲእና እዩ ሽዑ ስለምንታይ እቲ ኢንፌክሽን ከምኡ ይስማዓና ስለምንታይ ኩሉ ግዜ ሽንቲ ክመፀ ከሎ ክወፅእ ከም ዘሎ ብዛዕባ ንዛረብ ማለት እዩ ሕጂ እዚ ክልተ ብዝትሪእዎ ዘለኹም እቲ ኩሊት እዩ ሕጂ ብየማንን ብፀጋምን ኣለና ሕጂ እቲ ደም ኣብ ነብስና ደሎ በዚ ኩሊት ይሓልፍ ማለት እዩ ሕጂ ከምዚ ቱቦ ዓይነት እዩ ድመስል ብውሽጢ ሕጂ እቲ ደም ብኡ እንዳሓለፈ ከሎ እቲ ንነብስና ደድልዮ ናብ ነብስና ይምለስ ደየድልዮ ከዓ ወይ ብብዙሕ ኣብ ነብስና ደሎ ብሽንቲ ገይሩ ይወፅእ ሽዑ ካብቲ ኩሊት በዚ ቱቦ ዩሪተር ድብል ደሎ ብዝትሪእዎ ዘለኹም ብኡ ወፅዩ ሽዑኡ በዚ ማለት እዩ በዚ ወፅዩ ኣብቲ ፍሕኛ ኣብቲ ብላደር ድበሃል ኣብኡ ይፀንሕ ማለት እዩ ሕጂ እዚ ፍሕኛ ኣብዚ ታሕቲ ስፊንክተር ድበሃል ኣሎ ከምዚ ኮንትሮል ክትገብሮ ትኽእል ሽንቲ ኣብኡ ይፀንሕ ሽዑ ክትሸኝ ከለካ ይወፅእ ማራ ተበዚሑ ማራ ተመሊኡ ግን ከምዚ ዋይ ላይክ ቋፀፀሮ ይከኣልኩም ገለ ትብለሉ ኣብዚ መሊኡ ስለ ዘሎ እዩ ሽዑኡ በቲ ዩሪትራ ድበሃል በዚ ገይሩ ሽዑ ክንሸኝ ከለና ብኡ ይወፅእ ማለት እዩ ሕጂ ካብቲ ኩሊት በቲ ቱቦ ገይሩ በቲ ዩሪተር ገይሩ ናብቲ ፍሕኛ ብፍሕኛ ሽዑ ክንሸኝ ከለና ይወፅእ ማለት እዩ ሕጂ እዚ urinary tract infection UTI ንብሎ ካብዚ ዩሪትራ ድብል ደሎ እዚ ታሕቲ ንእሽተይ ነገር ትሪእዋ ዘለኹም ካብኡ ጀሚሩ ንላዕሊ ደሎ ኣብኡ ኢንፌክሽን ተሎ ከምዚ ባክቴርያ ገለ ተሎ እዩ እቲ UTI ንብሎ ማለት እዩ ሕጂ እዚ ክንሪኦ ከለና ኣብዚ እንታይ ኢና ንሪኦ ዘለና ኣብዚ ሕጂ ትሪእዎ ዘለኹም እዚ ቦታ እዚ እቲ ሬክተም ማለት እዩ እዚ በዚ ቀልቀል ድወፃሉ እዚ ቀልቀል ድወፃሉ እዚ ሽዑኡ እቲ ቫጂናል ካናል ሽዑኡ ተኺሉ ናብዚ ዩተረስ ኣብዚ ድብል ደሎ ትሪእዎ ዘለኹም ይኸይድ እዚ ከዓ እቲ ፍሕኛ ሽዑ ሽንትኻ በዚ ወፅእ ማለት እዩ ሕጂ እቲ urinary tract infection እንታይ ማለት እዩ ኣብዚ ሬክተም ኣብቲ ቀልቀል ድወፃሉ በቲ ናይ ርሕሚ ደሎ ወይ ናይ ወዳትካ እቲ ፒነስ ንብሎ ማለት እዩ እቲ መትሎ ኣብኡ ደሎ ባክቴርያስ ንውሽጢ ከኣቱ ይጅምር ንውሽጢ ኣበይ ኣብቲ ናይ ሽንቲ ድወፃሉ ድበልና እቲ ዩሪትራ ድበልናዮ ኣብ ደይ ቦትኡ ይኸይድ ኣብቲ ፍሕኛ ከዓ ይኣቱ ማለት እዩ ሕጂ ከምኡ ስለዝኾነ ኢሪቴት ሆን ኢሪቴት ማለት ኣብኡ ደሎ እቲ ዋህዮታት ከምዚ ኣብኡ ክኸውን ኣይደለዮን እዩ ነቲ ባክቴርያ እቲ ባክቴርያ ከዓ ኣብኡ ክባዛሕ ይጅምር ማለት እዩ ሕጂ ብኸመይ ኢና ከምኡ ተለክን ብብዙሕ ማይ ስተያ ምእንታን ክትሸና ነቲ ባክቴርያ ምእንታን ክሓፅቦ ንብለክን ማለት እዩ ሕጂ ኣብዚ ተሪእኹኖ ኣብዚ ሰማያዊ ነገር ድመስል ባክቴርያ ተኮይኑ ሽዑ ክትሸኝ ከለካ ነቲ ባክቴርያ የውፆ ማለት እዩ ሽዑኡ ናብ ኖርማል ይምለስ እዚ ሕጂ እቲ ባክቴርያ ብዙሕ ተደይ ኮይኑ ማለት እዩ ኣብ ጥንሲ ግን እንታይ ይኸውን ኣሎ ኣብ ጥንሲ ሕጂ እቲ ፕሮጀስትሮን ዝበሃል ሆርሞን ስለድልዕል ነቲ ቱቦ ከም ድገፍሕ ገብሮ ማለት እዩ እቲ ሽንቲ ድወፃሉ ቱቦ ሕጂ ብከምኡ ባክቴርያ ንላዕሊ ትራቨል ክገብር ክእል እዩ ናብቲ urinary tract ንብሎ በቲ ዩሪትራ ገይሩ ብከምኡ ከኣትው ይኽእል እዩ ካልኣይ እቲ ኣብ ጥንሲ ኮለኸን እቲ ማህፀን ቆልዓ ሒዙ ደሎ ኣብቲ ልዕሊ ፍሕኛ እዩ ደሎ ሕጂ ክደፍኦ ይጅምር ብኸምኡ ጥንሲ ትሒዝካ ኩሉ ግዜ ክትሸይን ትደሊ እቲ ቆልዓ ነቲ ፍሕኛ ስለ ድደፍኦ ደሎ ሕጂ ከምኡ ስለዝኾነ እቲ ሕጂ ሕሰብዎ ዝኾነ ከምዚ ኮንቴይነር ናይ ሽንቲ ተሎ ተደፊኡ ተሎ ሓንሳብ ከምዚ ዕቋር ገለ ይፀንሕ ማለት እዩ ሕጂ ባክቴርያ ብኡ ከኣትዉ ከለዉ ኣብቲ ኣብኡ ደሎ እቲ ዕቋር ሓንሳብ ከምዚ ሽኮር ኣለዎ ሓንሳብ ምክንያቱ እቲ ንሕና ንበልዖ እዩ ነብስና ከም ትበልኮ ኣብቲ ኪድኒ እቲ ነቲ ደምና ሓፂቡ እቲ ደየድሊ ኣውፅዎ ኣሎ ኣብኡ ግን ነቲ ባክቴርያ መግቢ ዝኸውን ነገራት ስለ ዘሎ ኣብኡ ክላባዕ ይጅምር ማለት እዩ ሕጂ ብከምኡ ኣንስቲ ናይ urinary tract infection ናይቲ ዕድል ንከምኡ ንክሕዘክንሲ ይልዕል ማለት እዩ
كم ስለዝኾነ ኢና ከዓ እቲ urine analysisን እቲ urine culture ንገብሮ ማለት እዩ ናይ ሽንቲ መርመራ ንገብረልክን ከምዚ ኸይህሉ እቲ እታ culture ሕጂ ትበሃል እቲ ባክቴርያ ኖርማል ባክቴርያ ድዩ ደሎ ንርኢ ክንደይ ብቁፅሪ ማለት እዩ quantitative ማለት እዩ ክንዲ ኖርማል ድዩ ደሎ ሕጂ normally greater than exponential 7 ተኢሎምና ግን ሕዋስ ነገር ንሪኦ ዘለና ተኢሎም መሊስና እንደግመልክን ማለት እዩ ኖርማል ሬንጅ ኣሎ ተኢሎምና ደስቂ ኣይኮነን ግን መመሊስና ንደግሞ ማለት እዩ ናይ ገሊኡ ሰብ ኣሎ ከዓ እዛ ሰብ እዚኣ ኢኮሊ ኣለዋ ወይ ላክቶባሲለስ ወይ ስታፊሎኮከስ ዝበሃል ባክቴርያ ኣሎ ከምዚ ርኢና ኣላ ክብሉና ከለዉ ሽዑ ብኣንቲባዮቲክስ ንህበክን ማለት እዩ ስለምንታይ ሕጂ እዛ ስእሊ ተተመሊስና ኣብዚ ብደገ ድጀመረ በዚ ድጀመረ ንላዕሊ ተኸይዱ እሞ ከዓ ኣብ ሰዓትክን ኣንቲባዮቲክስ ተረሂብናክን ወይ ኣብ ሰዓትክን ደው ኢልክን ፅቡቅ ኣይስማዓና ኣሎ ተለይልክናና እቲ ባክቴርያ ንላዕሊ እንዳኸደ ሽዑ ኣብቲ ናይ ኩሊት ኢንፌክሽን ክገብር ይኽእል እዩ ካብ ዩታይ ጀሚሩስ ናብ ኩሊት ክኸይድ ጅምር እዩ ማለት እዩ እዚ ሕጂ ኣብ ድበዝሕ ግዜ ቀልጢፍና ስለ ንፈልጦ ቀልጢፉ ስለ ዝርዳእና ከም ዘለክን ናይ ዩሪን ካልቸር ክትገብር ከለካ ቀልጢፉ እቲ ሪዛልት ስለ ዝመፃና ስጋዕ ክንዲዚ ኣይከይድን እዩ እዚ እንታይ ድብል ዘለኹ ኣብ ሰዓቱ እቲ ደድሊ ኣንቲባዮቲክስ ደይወሲድናስ ናብ ከምኡ ክቕየር ይኽእል እዩ ረስኒ እውን ክገብረልክን ይኽእል እዩ ሕጂ ኣብ ጥንሲ ረስኒ ፅቡቅ ኣይኮነን ኣብ ኖርማል ሰቡን ጥንሲ ኣብ ኖርማል ሰቡን ረስኒ ፅቡቅ ኣይኮነን ድዩ እስፔሻሊ ግን ኣብ ጥንሲ ምክንያቱ ንዓኽንን ንቆልዓን ክሃሲ ስለ ዝኽእል ሓንሳብ ብኡ ድመፀ ኮምፕሊኬሽን ሓንሳብ ኣብ ሆስፒታል ደቂ ሰኪን ኣሎ ግን እዚ ኖርማል ብሕጂ ኣንቲባዮቲክስ ገለ ስለ ንጥቀም ስጋዕ ክንዱ ኣይበፅሕን እዩ ኣብ ገሊኡ ሰብ ኣሎ ከዓ ናይ ከምዚ ናይ ደም ኢንፌክሽን እውን ክትገብራ ትኽእል ኢኹን ሕጂ ተሓሲብክኖ ኣብ ኩሉ ተንኪፉ ናብ ኩሉ ነብስኻ ክባዛሕ ስለ ዝኽእል ብኸምኡ ኢና ቀልጢፍክን ንገራና ቀልጢፍክን ኣንቲባዮቲክስ ከይቋረፅክን ውሰድኦ ንብል ናይ ዩሪነሪ ትራክት ኢንፌክሽን ተሎ ማለት እዩ ሕጂ ድበዝሕ ግዜ ከምዚ ከም ዘለክን ብምንታይ ትፈልጥ ኣብ ገዛ ከምዚ ኩሉ ግዜስ ከም በቃ ክትሸይን ትደሊ ሕጂ ክትሸይን ኣለካ ኖርማል ፀኒሕካስ ወይ ሕጂ ክሸይን ኣለኒ ገለ ምሽ ትብሎ ኣሎ እሞ ከዓ መመሊስካ ኣብ ገሌና ኣሎ ኣብ ሓሙሽተ ገሌና ኣሎ ካብ ታሽሙ ከማንስ ክተሳ ኣይክእልኒ ድብላና ካብ ተሻቕሲ ኣብኡ ኮፍ ክብላ ኣለኒ እምበር በቃ ከምዚ ኩሉ ግዜ ክሸይን ደለኒ ኮይኑ ዝስማዓኒ ከምኡ ኮይኑ ዝስማዓካ ማለት እዩ ክትሸይና ከለኽን ከምዚ ደንድድ ነገር ዝስማዓክ እንተሎ ከምኡ ናይ ኖርማል ኣይኮነን ወላ ኣብ ጥንሲ ከምኡ ኖርማል ኣይኮነን ኦፍኮርስ እቲ ኣብ 30 ወይ ዝኾነ ሰቴስ ሸውዓ ክኸይድ ኣለኒ ግን ሸንክን ሽዑ ድገድፈክን እንተኮይኑ ኖርማል እዩ ምክንያቱ ከምቲ ድበልኩ ቆልዓ ኣብ ልዕሊ ፍሕኛ ስለ ዘሎ ኩሉ ግዜ እሞ ከዓ ማረይ ከምዚ يحمك انت خوين كمز دند دلو قلب وشتي يسمعك انت خوين جن يفتي كيكون مش دكتور كنت هزاربه حسب ات شنتهن لكن دي خمز نورمال بجعوي نورمال حبر ديبلو دخون كمز دحساس عينت نقر كون يرأيك انه حجي ناي تصعدوا وهيوتات نوتي انفكشن كباسو ابتو بوتا بوزحتلو كومو حبر يرخلي حجي ويكاو تشونو تغيروا شنتهن انه دكتور كنت هزاربه سق ايتبلا ናይ መወዳእታ ከዓ እቲ ኣብኡ ደሎ ዋህታት ኢሪቴት ኮይኑ ስለ ዘሎ ከምዚ ገለ በቃ ኮፍ ድበለ ኣብዚ ሄፕ ኣብዚ ፐልቪክ ኤሪያ ንብሎ ማለት እዩ ኣብቲ ጥቓ ማህፀን ግን ከምዚ ገለ ነገር ኮፍ ኢሉ ዘሎ ኮይኑ ክስማዓክ ንኽእል እዩ ከምቲ ኮይኑ ፕሊዝ ምስ ዶክተር ተዛረባ ዩቲኣይ ሕጂ ኣብ ቆልዑ ሚዛኖም ከጉድሎም ስለ ዝኽእል ቀልጢፍክን ከም ተሓርሳ ክገብረክን ስለ ዝኽእል ብከምኡ ኢና ከምዚ ተለክን ኣብ ሰዓትክን ምፃእ ነታ እስኻን ከመደ ከይትህሰያ ቆልዑ እውን ከይህሰዩ ብከምኡ ኢና ኣብ ሰዓትክን ምፃእ ንብለክን ኖርማል ኣብ ገዛ ክትገብሮ ትኽእላኻ ማይ ኣይተውሕዳ ኣብ ሰዓትክን ሽንቶ መፃክን ከሎ ሽና ነብሰን ክትሕፀባ ከለኽን ከምዚ ሳምና ገለ ነገር ኣብ ጥቓ ርሕሚ ብዙሕ ደይ ምጥቃም ማይ ጥራይ ምጥቃም ቀልቀል ምስ ወፃኻ ከዓ ክንዲ ካብ ድሕሪት ንቅድሚት ጌርካ ምድራስ ካብ ቅድሚት ንድሕሪት ምኻድ ምክንያቱ ተቐልቀል ነገር ኣብቲ ናይ ቫጂናል ካናል ከይኣቱ ከምኡ እንዳገበርክን ነብስክን ክትከላኸላ ትኽእላ ኢኽን ኣብ ልዕሊኡ ግን ከምቲ ድበልኮ ናይ ሆርሞን ቼንጅ ስለ ዘሎ
ከምኡ لكن በዚሑ ኢሎም ኣንቲባዮቲክስ ክህቡኹን ከለዉ ኣብ ሰዓት ክንውሰዶ ምእንታን ካልእ ፀገም ከየምፅእ እዚ ተኣይ ኦፍ ኮርስ ከም ትኸሉ ግዜ ድብላ ዝኾነ ሕቶት ኣለክን ኣብቲ ኮመንት ግደፋለይ ንሕጂ ግን ብሩኽ ለይቲ